ማርታ ድማ፣ "በታ ዳሕረይቲ መዓልቲ ብትንሳኤ ከም ዝትንስእሲ እፈልጥ ኣለኹ" በለቶ። የሱስ ከኣ፣ "ትንሳኤን ህይወትን ኣነ እየ። እቲ ብኣይ ዝኣመነስ እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" በላ። ንሳ፣ "እወ ጐይታይ፣ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ" በለቶ። እዚ ኢላ ከደት። ንማርያም ሓብታ ድማ ሰላሕ ኢላ፣ "መምህር መጺኡ ይጽውዓኪ እውን ኣሎ" ኢላ ጸውዓታ። ንሳ እዚ ምስ ሰምዐት ቀልጢፋ ተንስአት፣ ናብኡ እውን ከደት። የሱስ ኣብታ ማርታ እተቐበለቶ ስፍራ ጸንሐ እምበር፣ ናብ ዓዲ ገና ኣይኣተወን ነበረ። እቶም ከጸናንዕዋ ምስኣ ኣብ ቤት ዘለዉ ኣይሁድ ግና፣ ማርያም ቀልጢፋ ብድድ ምባላ ምውጻኣን ርእዮም፣ ናብ መቓብር ከይዳ ኣብኡ ክትበኪ እያ ኢሎም ሰዓብዋ። ማርያም ናብታ የሱስ ዘለዋ ስፍራ መጺኣ ምስ ረኣየቶ፣ ኣብ እግሩ ተደፊኣ፣ "ጐይታይ፣ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ" በለቶ። ሽዑ የሱስ ንሳ ክትበኪ ከላ፣ እቶም ምስኣ ዝመጹ ኣይሁድ እውን ክበኽዩ ከለዉ ርእዩ፣ ብመንፈስ ተኪዙ እናሓነቕነቐ፣ "ኣበይ ኣንቢርኩምዎ?" በለ። ንሳቶም፣ "ጐይታይ፣ ንዓ እሞ ርኤ" በልዎ። የሱስ ነብዐ። ስለዚ ኣይሁድ፣ "እስኪ ርኣዩ፣ ክንደይ የፍቅሮ ነይሩ" በሉ። ገሊኦም ግና፣ "እዚ ኣዒንቲ እቲ ዕዉር ዝኸፈተስ፣ ነዚ እውን ከም ዘይመውት ክገብሮ ደኾን ኣይምኸኣለን?" በሉ። ሽዑ የሱስ ከም ብሓድሽ ብልቡ ተከዘ፣ ናብቲ መቓብር እውን መጸ። እዚ ግና ብእምኒ እተዓጽወ በዓቲ እዩ። የሱስ፣ "ነዚ እምኒ ኣልዕልዎ" በሎም። ማርታ ሓብቲ እቲ ምዉት ከኣ፣ "ጐይታይ፣ ራብዕቲ ገይሩ እዩ እሞ ፈጺሙ ጨንዩ እዩ" በለቶ። የሱስ፣ "እንተ ትኣምንስ ክብሪ ኣምላኽ ምርኤኺ ዶ ኣይበልኩኽን?" በላ። ድሕርዚ ነቲ እምኒ ኣልዓልዎ። የሱስ ከኣ ኣዒንቱ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕካኒ የመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣካኒ ምእንቲ ክኣምኑ ደኣ እየ እዚ ዝበልኩ እምበር፣ ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ" በለ። እዚ ምስ በለ፣ "ኣልኣዛር፣ ንዓ ናብ ወጻኢ ውጻእ" ኢሉ ብዓብዪ ድምጺ ጨደረ። እቲ ምዉት ብግንዙ፣ ኣእዳዉን ኣእጋሩን ብእሱሩ፣ ገጹ እውን ብመኣረምያ ተጎንጊኑ ከሎ ወጸ። የሱስ ድማ፣ "ፍትሕዎ እሞ ይኺድ፣ ሕደግዎ" በሎም። ሽዑ ካብ ኣይሁድ ብዙሓት ናብ ማርያም ዝመጹ፣ ነቲ ንሱ ዝገበሮ ርእዮም ብእኡ ኣመኑ።